ሰላም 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 ተኸታተልቲ ናይዛ ቻነለይ፣ ከመይ ውዒልኩም? ከመይ ቀኒኹም? ኣነ እኮ እግዚኣብሔር ይመስገን ጽቡቕ ኣለኹ፣ ንስኹም ጽቡቕ ክትብሉ በዓል ተስፋ እየ። ሎማዓንቲ ኸዓ ብሓድሽ ቪድዮ ብሓድሽ ሓሳብ መፂአኩም ዘለኹ። ንሱ ኸዓ ከመይ ጌርካ ናይ ዝኾነ ሰብ ቴሌፎን ትጠልፍ፣ ወይ ከዓ ነታ ተጠሊፋ ኣላ ሞባይልካ ካብ ተጠሊፋቶ ኣላ ከመይ ጌርካ ተውፅኣ ዝብል ቪድዮ ሒዘልኩም መፂአ ኣለኹ። ከምዚ ዓይነት ቪድዮ ሰሪሐልኩም ነይረ፣ ከመይ ጌርካ እታ ተጠሊፋ ሞባይልናስ ነውፅኣ ዝብል ቪድዮ ሰሪሐልኩም ነይረ። ኣብቲ ናተይ ዩቲዩብ ቻነል ኣቲኹም ሙሉእ ኣለኩም ኣብኡ ክትሪኦ ትኽእሉ ኢኹም። ስለዚ ነዚ ሕጂ ዘርእየኩም ስቴባት ካብ መጀመርታ ክሳብ መወዳእታ ምሳይ ሓቢርኩም ክፀንሑ ኣለኩም። ምክንያቱ ሓንቲ ስቴፕ ተሓሊፋትኩም ኩላ ፋሕ ክትብለኩም ስለ ትኽእል። ስለዚ ክልተ ዓይነት ስቴፕ ከርእየኩም፣ ካብ መጀመርታ ክሳብ መወዳእታ ምሳይ ሓቢርኩም ክፀንሑ ዓደምኩም። ኣብዛ ቻነል ሓደሽቲ ዝኾንኩም ሰባት ላይክ ሳብስክራይብ ንረስዕ። ዝበዝሕኩም ደይ ሳብስክራይብ ክትርእዩ ትኽእልኩም፣ ሳብስክራይብ ተገበርኩም ተመራፂ። ምክንያቱ ሓድሽ ነገራት መዓልታዊ ከምዚ ዓይነት መሃሪ ቪድዮ ሒዘልኩም ክመፅእ ክእል እየ። ስለዚ ኮለል ከየበልኩ ናብታ ንርኢ ከብለኩም። መጀመርታ ናብታ ናይ ደወል ምልክት ንኣቱ። ብድሕሪኡ ኮኾብ ኮኾብ 21 ኮኾብ እታ ቴሌፎን ክንጠልፋ ደሊና። ንኣብነት እዛ ቴሌፎን ኣነ እዛ ሲም ካርድ ዘላ ክጠልፋ ደልየ ኣለኹ። ስለዚ እንታይ ይገብር? ናተይ ቴሌፎን እቱ ማለት እዩ። ናይዚ ኣብዚኣ ሲም ካርድ ካልእ ሲም ካርድ ኣላ፣ እዛ ውሽጢ ዘላ ሲም ካርድ ኩሉ ናባይ ክመፅእ ምእንታ ማለት እዩ። ኣብታ ክንጠልፋ ደሊና ማለት እዩ። ንኣብነት ሕጂ ኣነ እዛ ሲም ካርድ ዘላ ካልእያ፣ እዛ ደእቱ ሕጂ ከዓ ካልእያ። ካልእ ክልተ ቴሌፎን እየን ዘለዋ ማለት እዩ። ሓንቲ ኣብ ውሽጢ ቴሌፎን ናምበር ኣላ። ናይታ ውሽጢ ዘላ ቴሌፎን ብሙሉስ ናብዚኣ ሕጂ ዝእትዋ ቴሌፎን ከም ድኸድ ክገብር ማለት እዩ። ንኣብነት 09 እዚ ኩሉ ኣብ ክልተ ሲም ካርድ ኣላ። እዚ ሓንቲ እዚኣ ፅሕፈት ኣሎ፣ ሓንቲ ካብታ ቆፎ ኣላ ማለት እዩ። ናይዛ ቆፎስ ናብዚኣ ከም ድኸድ ክገብሮ ማለት እዩ። ሽዑ ድሕሪኡ ኣስካላ ይገብር፣ ይድውል። ከም ትሪኦ ዘለኹም ብላዕሊ ምስ ከፈትኩሞ ልክዕ እታ ክትብለኩም እያ፣ ፎርዋርዲንግ ኦል ኮልስ ትብለኩም ኣላ። ራእይዋ ኣብዚ ክኽበልኩም ኣብዚ ትሪኦ ኣለኹም። በቃ ኩሉ ዝተደወለስ ናበይ ከም ዝመፅእ ማለት ናብታ ሲም ካርድ ዘእተኻ ማለት እዩ። ኩሉስ ናብኡ ከም ዝመፅእ ገይረ ኣለኹ ማለት እዩ። ፎርዋርድ ኦል ኮልስ ከምዚ ጌርካ ንሓደ ክትጠልፎ ትኽእል ኢኻ። ከም ተጠለፍካ ከምታይ ከተረጋግፅ ትኽእል ከ ከርእየኩም እዩ። ኦኬ፣ ኮኾብ ኣስካላ 21 ኣስካላ ኢልና ንድውል። ራእይዎ፣ ሞባይልካ ጠሊፎ ዘሎ ሰብ ኣብዚ መፀካ ማለት እዩ። ትሪኦ ኣለኹም ኮል ፎርዋርዲንግ ኣሎ። ኣንኮንዲሽናሊ ቮይስ ኢሉ እታ ቴሌፎን ምፃልካ ማለት እዩ። እዚ ከምፃልኩም ኣለዎ። ተጠሊፍኩም ዘሎ ሰብ ናብዚ ከምፃልኩም እዩ። ብምሉእ እቲ ደወላት ናብኡ ከይድ ማለት እዩ። ናብዚኣ ቴሌፎን እዚኣ ዝኸይድ ናይዚኣ ካልኣይቲ ሲም ካርድ ኣብ ውሽጢ ኣላ። ስለዚ እዚኣ ኸ ማለት ነዚኣ ኸ ከመይ ጌርና ክንድምስስካ ከርእየኩም እየ። እዚ ንምንታይ ማለት እዩ? ዝኾነ ሰብ ዘይትኣምኖ ሰብ ቴሌፎንኩም ክትህቦ የብልኩም። ኢልኩም ህብ ተቢልኩሞ ከምዚ ገይሩ ጠሊፉ ሞባይልኩም ክወስዶ ይኽእል እዩ። ከም ትሪኦ ኣለኹም ኖቲፊኬሽን ትሪኦ ኣለኹም ፎርዋርድ ኦል ኮልስ ብሎ ናበይ? ናብታ ናብዚኣ ቴሌፎን እዚኣ ናብዚኣ ኣብዚ ታሕቲ ዘለና ናብኣ ዝኸይድ ማለት እዩ። ስለዚ ዘይትኣምኖ ሰብ ቴሌፎንኩም ተደይሃብኩሞ ንዓይ ተመራፂ መስለኒ። ምክንያቱ ከምዚ ገይሩ ጠሊፉ ኩሉ ኣካውንት ናትኩም ደወላት ወይ ከዓ ናትኩም ኩሉ ስራሓት ክሪኦ ይኽእል እዩ ማለት እዩ። ንኣብነት መን ድውለልካ፣ መን ሚስኮል ወይ ከዓ ዝተፈላለዩ ደወላት ዝበሃል ክርእየልኩም ስለ ዝኽእል ጥንቅቕ ተብልኩም ተመራፂ መስለኒ። ሕጂ ከመይ ጌርና ከዓ ንዓ ንድምስሳ ወይ ከዓ ኤሬዝድ ንገብራ ትብል ከርእየኩም እየ። እንታይ ንገብር? ኣስካላ ኣስካላ 21 ኣስካላ ምስ ገበርና ንድውል፣ ንፅበያ ንእሽተይ። ኤሬዝ ዋዝ ሳክሰስፉል ኢላትና ኣላ። ራእይዋ ኣብዚ። ኣንተወይ ግን ከምዚ ኢልና ምስ ፀሓፍና ኮል ፎርዋርዲንግ ኣንኮንዲሽናል ኢላታ፣ ኣብታ ታሕቲ ግን እታ ቴሌፎን ሂባትና፣ ቮይስ ኢላ ቴሌፎን ሂባትና ነይራ፣ ትዝክርዋ ትኾንኩም። ሕጂ ግን እንታይ ኢላ ሂባትና ኣላ? ኤሬዝ ዋዝ ሳክሰስፉል ኢላትና ኣላ። ብላዕሊ ኸዓ ኮል ፎርዋርዲንግ ዝብል ነበረ፣ ኦል ኮል ፎርዋርዲንግ ዝብል ነበረ ወፂኣ ኣላ ማለት እዩ። ሕጂ ካልኣይ ግዜ ቸክ ተገይርና ራእይዋ። ኮኾብ ኮኾብ ኣስካላ 21 ኣስካላ ኢለ ተደዊለ ራእይዋ። ሓንቲ እንታይ ይመፃለ ነይሩ? ቴሌፎን መፃ ነይሩ። ኣብዚኣ ቮይስ ትብለላ ኣብኣ ቴሌፎን ትመፃለ ነይራ። ሕጂ ግን የላን ራእይዋ። እታ ቴሌፎን ትመፅእ ነይራ። ሕጂ ኖት ፎርዋርድ ትብል ኣላ። ስለዚ እዚኣ ቀዳሚት ሜተድ ማለት ከመይ ጌርካ ሃክ ትገብር፣ ከመይ ጌርካ ንሰብ ትጠልፍ፣ ተተጠሊፍካ ከመይ ጌርካ ትድምስስካ እዚኣ ሓንቲ ሜተድ ማለት እዩ። እታ ካልኣይቲ ኸዓ ከርእየኩም እየ። እዛ ካልኣይቲ ዝረኣየኩም ስቴፕ ከዓ ልክዕ ከምኣ ማለት እዩ። እንታይ ንገብር? መጀመርታ ኮኾብ ኣስካላ 67 ኣስካላ ጌርና ቸክ ንገብራ። መጀመርታ ሞባይልና ተጠሊፋ ኣይተጠልፈትን ከርእየኩም። ኣብ ስሬ ዘለኹም ዋላ ሓንቲ ተጠልፊ የለን። ኩሉ ኖ ፎርዋርዲንግ፣ ናት ፎርዋርዲንግ፣ ናት ፎርዋርዲንግ ዝብሎ ኣሎ። ነዚ ከመይ ጌርና ንጠልፋ ከዓ ክርእየኩም እዩ። እንታይ ንገብር? **67*09። እታ ቴሌፎን፣ እታ ናይዚኣ ውሽጢ ዘላ ቆፎስ ክንሰርቆ ደሊና ኣለና። ናይዚኣ ውሽጢ ዘላ ካልኣይቲ ሲም ካርድ ናታስ ነዚኣ ድንፅሕፍ ኣለና ቴሌፎንስ ኩሉ ዳታ ክንወስዶ ማለት እዩ። ናትና ቴሌፎን ንፅሕፍ ማለት እዩ። ነቲ ክንሰርቆ ዘለና ሰብሲ ኣብ ናቱ ኮይናስ እዛ ቴሌፎን ንፅሕፋ፣ እታ ናትና ማለት ንፅሕፋ እሞ ልክዕ ካብ ናቱስ ናባና መፅእ ማለት እዩ። ስለዚ ናተይ ክፅሕፍ እየ ብዛ ማለት እዩ። ሓሳብ ተረዲእኩም? እታ ናቶም እዛ ዝፅሕፋ ዘለኹ ቴሌፎን ናተይ እያ። ኣብ ናቱ ሞባይል ከይደ ዝፅሕፋ ዘለኹ ከምዚ ገይረ ዝወፅእ ኣለኹ። ስለዚ እንታይ ይገብር ማለት እዩ? ኣነ ቴሌፎን እሞ ናተይ ይፅሕፍ፣ ልክዕ ምስ ጨረስኩ ናተይ ፕሮሰስ ምስ ወዳእኹ ልክዕ ናቱ ኩሉ ደወላት ናባይ ይመፅእ ማለት እዩ። ስለዚ ናተይ ቴሌፎን ክፅሕፍ እየ ኣብዚ ማለት እዩ። ድሕሪ እንታይ ትገብር? እዛ ኣስካላ ንጥውኣ ራእይዋ። ኦልሬዲ ራእይዋ። ቢዚ ዝኾነሉ እቲ ሰብ ናይዚኣ ዋና እዛ ቆፎ ቢዚ ዝኾነሉ ልክዕ ዳይሬክት ናባይ ይመፅእ፣ ናብዚ ናተይ ሲም ካርድ ቴሌፎን ድሃብኳ ቁፅሪ ናባ ልክዕ ኩሉ ናባይ ይመፅእ ማለት ይደወል ማለት እዩ። ስለዚ እዚኣ ቀዳመይቲ ከመይ ጌርካ ክትገብር ማለት እዩ። ነዚኣ ከዓ ከመይ ጌርካ ትድምስስካ ከርእየኩም እዩ። ነዚ ከመይ ጌርካ ትድምስስካ ከርእየኩም እየ። ቸክ ንገብራ መጀመርታ ከመይ ሃክ ጌርና ይገበርና ቸክ ንገብራ መጀመርታ። እታ ቁፅሪ ዝፀንሓ ናይ ዓንተ ወይ ኖት ፎርዋርዲንግ ኩሉ ፀኒሕና ምስ ሕጂ ቸክ ንግበራ። **67* ንድውል። እታ ቴሌፎን ክፀናሕ ናይ ብሳዕ ትረእይዋ። ትርእዩ ኣለኹም ዶ ኣብዚ? ኣብዚ። እታ ሃክ ጌርና ዘሎ ቴሌፎን ኣብዚ ዝፀንሐና እያ። ኩሉ ደወላት ናብዚ እዩ ዝኸይድ ዘሎ ሕዚ እዋን ሕጂ። ቢዚ ዝኾነሉ ልክዕ ናብዚ ይኸይድ ማለት እዩ። ነዚኣ ከዓ ከመይ ጌርና ድምስስ ከዓ ክርእየኩም እዩ ማለት እዩ። **67* ኢለ ምስ ደወልኩ ራእይዋ። Erase it was successful ኢላትና ከም ትሪኦ ዘሎ። እታ ቴሌፎን ልክዕ ካብዚ ኤሬዝ ተደምሲሳ ኣላ ማለት ወፂኣ ኣላ። እታ ሃክ ትገብር፣ እታ ጠሊፋትና ነበረት ቴሌፎን የላን ኣብዚ። ዓንተ ግን **67** ኢለ ምስ ደወልኩ ቴሌፎን እዩ ድመፅእ ነይሩ እዚ። እታ ጠሊፋትና ነበረት ቴሌፎን እዩ ድመፅእ ነይሩ። ሕጂ ግን ራእይዎ የለን፣ ምክንያቱ ስለ ደምሰስኩ ማለት እዩ፣ ኤሬዝ ስለ ዝገበርኩ። በታ **67* ኢለ ዝገበርኩ ማለት እዩ። ስለዚ ከምዚ ጌርኩም ክትጠልፉ ትኽእሉ እዮም። ነቲ ጠሊፍኩም ዘሎ ከዓ ከምዚ ጌርኩም ክትወፁ ትኽእሉ እዮም ማለት እዩ። እዚ ሰሪሐ ዘሎ ቪድዮ ንሕማቕ ኣይኮነን ወይ ሃክ ክገብሩ ኢሉ ኮንኩም፣ ግን ነቲ ሃክ ዝገብር ሰብ ወይ ከዓ ንክሰርቕ ኢሉ ዝሓስብ ሰብ ንዑ፣ ነቲ ተሰርቀ ሰብ ንመፍትሒ ኢለ ዝሓሰብኩ ቪድዮ። ስለዚ ካብ መጀመርታ ክሳብ መወዳእታ ሓቢርኩም ምሳይ ምጽናሕ እንዳመስገንኩ፣ ኣብዚ ኣካውንቲ ሓደሽቲ ዝኾንኩም ወይ ካብዚ ናተይ ዩቲዩብ ቻናል ሓደሽቲ ዝኾንኩም ሰባት ላይክ፣ ፎሎው ኣይትረስዑ። ከምዚ ዓይነት መሃሪ ቪድዮ ኣብ ሓፂር ግዜ መዓልታዊ ሒዘልኩም ክመፅእ ክፍትን እየ። ስለዚ ክሳብ ብካሊእ ቪድዮ ዝመፀኩም ብሩኽ መዓልቲ።